ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ኣብ ከተማ ኣዲስ ኣበባ ዝርከቡ ኤርትራውያን ስደተኛታት ካብ ኤምባሲ ኤርትራ ኣብ ኣዲስ ኣበባ ሓገዝ ይሓቱ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዙር ሩዋንዳ ትሳተፍ። ውግእ ዩክሬን፣ ሩስያ ንኻልኣይ ግዜ ትዕወት ዶ ትኸውን? ቀንዲ ነቓፊ ፑቲን ፖለቲከኛ ኣሌክሲ ናቫልኒ ኣብ ቤት ማእሰርቲ እንከሎ ሞይቱን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ጻውዒት ኤርትራውያን ኣብ ከተማ ኣዲስ ኣበባ። ኤምባሲ ኤርትራ ኣብ ኣዲስ ኣበባ ኣብ ልዕሊ ኤርትራውያን ንዝፍጸም ዘሎ ርኡይን ውጹእን ዓመጽ ከቃወምን መሰላት ዜጋታቱ ደው ክብልን ዝተፈላለዩ ኤርትራውያን ነበርቲ ኣዲስ ኣበባ ምስ ዓምዲ መልህቕ ኣብ ዘካየድዎ ሓጺር ጻንሒት ጸዊዖም። ስመይ ንዓኻ ዝበለ ወሃቢ ርእይቶ፣ ካብ ኤምባሲ ኤርትራ ሓድሽ ፓስፖርት ንዘውጽኡ ኤርትራውያን ዜጋታት፣ ቤት ጽሕፈት ኢሚግሬሽንን ዜግነትን ኢትዮጵያ ካብታ ሃገር ናብ ካልእ ሳልሰይቲ ሃገር ንኽወጹ ንዝወሃብ መውጽኢ ቪዛ ቅድሚ 3 ዓመት ብ350 ዶላር ንዝነበረ ሕጋዊ ክፍሊት ፈለማ ናብ 600፣ ድሓር ናብ 940፣ ካብኡ ቀጺሉ እውን ናብ 1170 ክሳብ ቀረባ ኣዋርሕ ወሲኾም ድሕሪ ምጽናሕ፣ ኣብ ሰሙን እዚ ድማ ሃንደበት ናብ 3800 ዶላር ክብ ብምባል ስርዓቱ ዘይሓለወ ክፍሊት ብምትእትታው ኣብ ልዕሊ ስደተኛታት ምዝመዛ ይፍጽሙ ምህላዎም ኣቃሊዑ። ካልእ ወሃቢ ርእይቶ ብወገኑ፣ ሰራሕተኛታት ኢሚግሬሽንን ዜግነትን ኢትዮጵያ ብፍሉይ ንኤርትራውያን ስደተኛታት ዕላማ ዝገብርሉ ምኽንያት ብዘይ ተቓውሞ ዝተባሃልናዮ ክንከፍል ንኽእል ምህላውና እዩ ኢሉ ከም ዝኣምን ድሕሪ ምሕባር፣ እዚ ጉዳይ ካልእ መፍትሒ እንተረኸበ ብምባል ናብ ሚኒስትሪ ወጻኢ ጉዳያት ኢትዮጵያን ናብ ቤት ጽሕፈት ሰብኣዊ መሰላት ኢትዮጵያን ጥርዓኖም ንምቕራብ ተበግሶታት ከም ዝወሰዱ ይሕብር። ክልቲኦም ወሃብቲ ርእይቶ ኣብ ዝሃብዎ ለበዋ፣ ኤምባሲ ኤርትራ ኣብ ኣዲስ ኣበባ ነዚ ጉዳይ ጣልቃ ብምእታው ምስ ዝምልከቶም ሰብ መዚ ብምዝራብ መሰል ዜጋታቱ ደው ክብል ብምጽዋዕ፣ እቲ ኣብ ልዕሊ ኤርትራውያን ዝካየድ ዘሎ ዓመጽ ዘድሊ ሓገዝ ብምግባር ተረኦም ከበርክቱ ኣዘኻኺሮም። መሰረት ካብ ኣዲስ ኣበባ ዝወጽእ ዘለዎ ሓበሬታታት ዘነጽሮ፣ ኣኽበርቲ ጸጥታ፣ ኢሚግሬሽን፣ ቤት ጽሕፈት ስደተኛታት ኢትዮጵያ ኣብ ልዕሊ ኤርትራውያን ስደተኛታት ብፍሉይ ዘካይድዎ ርኡይ ምዝመዛ ካብ ዕለት ናብ ዕለት ይውስኽ ምህላው ዝተፈላለዩ ሓበሬታታት የነጽሩ። ዜና ስፖርት። ኣባላት ሓይልታት ምክልኻል ኤርትራ ደንደን። ትማሊ 16 ሕዳር 2023 ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ላዕለዎት ኣዘዝቲ ሰራዊት፣ ሓላፊ ጎስጓስን ሓበሬታን ሚኒስትሪ ምክልኻል፣ ሃገራዊ ፌደሬሽን ኣብ ዝተረኽብሉ ብሉጻት ተጻወትትን ኣሰልጠንትን ሽልማት 2023 ተዓዲሎም። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዙር ሩዋንዳ ትሳተፍ ኣላ። ንመበል 16 ግዜኡ ካብ ለካቲት 18 ክሳብ 25 ዝካየድ ሓደ ካብ ዓበይቲ ዙራት ኣፍሪቃ ዙር ሩዋንዳ ትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ንምኩር ኣሰልጣኒ ሳምሶም ሰሎሞን ከም ኣሰልጣኒ፣ ንፕሮፌሽናል ተቐዳዳሚ ብሽክለታ መርሃዊ ቅዱስ ድማ ከም ሓለቓ ጋንታ ረቂሓ ናብ ርእሰ ከተማ ኪጋሊ ኣምሪሓ ከም ዘላ ምስታ ጋንታ ተጓዒዙ ዘሎ ጋዜጠኛ ስፖርት ናትናኤል ዘሚካኤል ኣብ ናይ ውልቁ ናይ ፌስቡክ ገጽ ሓቢሩ። ከም ሓበሬታት ጋዜጠኛ ስፖርት፣ ሃገራዊት ጋንታ ቅድድም ብሽክለታ ኤርትራ ንመትከል እዮብ፣ ኣኽሊሉ ኣረፋይነ፣ ናሆም ዘርኣይ ከምኡ ድማ ንፈለማ ግዜኡ ኣብዚ ውድድር ዝረአ ውልዶ ተቐዳዳማይ ያፌት ሙሉጌታ ብምሕቋፍ ዘድሊ ልምምድ ኣጻፊፋ ናብ ውድድር ቀሪባ ምህላዋ ኣረዲኡ። ብዘይካዚ ኣብ ዙር ሩዋንዳ ኣብ ጽቡቕ ኩነታት ዝርከቡ ክልተ ኣባላት ባይኬድ ዝኾኑ ተቐዳደምቲ ከም ዳዊት የማነ ምስታ ኮንቲነንታል ክለብ ክጻወት ክታሙ ኣንቢሩ ዘሎ ዮኤል ሃብተኣብን ንUCI ናይ መንእሰያት ዝወከለ ዓወት ኣማን ኣብዚ ውድድር እዚ ዝሳተፉ ኤርትራውያን ከም ዘለዉ ጋዜጠኛ ናትናኤል ኣብ ሓበሬትኡ ይውስኽ። ኣብዚ ናይ 2.1 ዝለዓለ መዐቀኒ ቅድድም ብሽክለታ ዝስራዕ ውድድር እዚ ከም ዓበይቲ ተቐዳደምቲ ዓለምና እንግሊዛዊ ክሪስ ፍሩም፣ ፈረንሳዊ ፔረ ላቱር፣ ሩዋንዳዊ ሳሙኤል ኒዮንኩሩ፣ ኣልጀርያዊ ዓዘዲን ላዕቃብ ምስ ኤርትራውያን ተወዳደርቲ ዝፋለምሉ መሳጢ ውድድር ክኸውን ትጽቢት ይግበረሉ። ዙር ሩዋንዳ 780 ኪሎ ሜተር ዝሽፍን ሸሞንተ መድረኻት ዝሓቖፈ ኣብ ሓጺር ዓመታት ዝበረኸ ኣብ ዝለዓለ ጥርዚ ዝርከብ ሓደ ካብ ፍሉጣት ዙራት ኮይኑ፣ ኣብዚ ሎሚ ዓመት ዝካየድ ዘሎ ውድድር ብሓፈሻ 20 ዝኾና ጋንታታት ብደረጃ ሃገርን ክለባትን ክሳተፎ ትጽቢት ይግበር። ውግእ ዩክሬን፣ ሩስያ ንኻልኣይ ሰዓት ከይትዕወት ተሰጊኡ። ሰራዊት ዩክሬን ብዛዕባ እቲ ቅድሚ ቁሩብ ግዜ እንደገና ኣብ ትሕቲ ቁጽጽር ዝኣተወት ብ2014 ብሩስያ ተታሒዛ ዝነበረት ምብራቓዊት ከተማ ኣቭዲቭካ ንምግላጽ ጥንቁቕ ቃላት እዩ መሪጹ። ይኹን እምበር ሓደ ዘይከሓድ ሓቂ ኣሎ። ሩስያ ድሕሪ እቲ ዓሚ ብዩክሬን ዝተሳዕረትሉ እዋን ሕጂ ነታ ከተማ ዳግማይ ብምምንዛዕ ዝዓበየ ዓወት ከተረጋግጽ ትኽእል እያ። ዋላ እኳ ሰራዊት ሩስያ ከቢድ ዕንወት እኳ እንተጋጠሞ፣ ኣብቲ ን4 ኣዋርሕ ዝቐጸለ ዘየቋርጽ መጥቃዕትታት ሰራዊት ዩክሬን ብዓቕሚ ሰብን ኣጽዋርን ተበሊጹ እዩ። ተተኳሲ እውን ነክዩ። ድሮ ሰራዊት ዩክሬን ካብታ ብኣዋርሕ ብሓይልታት ሩስያ ዝተኸበበት ኣገዳሲት ምብራቓዊት ከተማ ኣቭዲቭካ ሰራዊቱ ከም ዝሰሓበ ገሊጹ ኣሎ። ናይ ከተማ ኣቭዲቭካ ምትሓዝ ነቲ ዓቢ ግጭት እንታይ ትርጉም ኣለዎ? ኣብዚ እዋን ንዩክሬን ኣዝዩ ዘተሓሳስብ ዘሎ ሕቶ፣ ወታደራታ ካብ ኣቭዲቭካ ብህይወት ከተውጽኦም ምኽኣል እዩ። እቲ ኣብታ ከተማ ተዋፊሩ ዝነበረ ሳልሳይ ብርጌድ ብኹሉ ኣንፈት ብኣጋር ሰራዊት መጥቃዕቲ ከም ዝወረዶን ሩስያውያን ነቲ ንሓይልታት ዩክሬን ዘራኽብ ቀንዲ ናይ ሎጂስቲክ መስመር ከም ዘቋረጽዎን እዮም ጸብጻባት ዝሕብሩ ዘለዉ። ሩስያ ነቶም እትተኣማመነሎም ብልዑል ብቕዓት ዝሰልጠኑ ተዋጋእቲ ወታደራታ እያ ኣብቲ ቦታ ኣሰሊፋቶም ዘላ። ኣብ ርእሲኡ ኣብ ዕርድታት ዩክሬን ኣብ መዓልቲ ኣስታት 60 ቦምባታት ትድብድብ ከም ዘላ እውን ይእመን። ከምቲ ኣብ ካልእ ናይ ዩክሬን ሰፈራታት እትገብሮ ከኣ ነታ ሙሉእ ብሙሉእ ዝዓነወት ከተማ ሓራ ከተውፅኣ እያ። ሩስያ ኣብ ዝሓለፈ ዓመት እውን ንባክሙት ሒዛታ እያ። እታ ዩክሬናዊት ከተማ ባክሙት ኣብ ዝሓለፈ ግዜ ብሩስያውያን ክትተሓዝ እንከላ፣ እቲ ኣብኡ ዝነበረ ዩክሬናዊ ጀነራል ኣሌክሳንደር ሲርስኪ ነታ ከተማ ክከላኸል ክብል ዘየድሊ ክሳራ ብምኽፋሉ ተኸሲሱ ነይሩ። ኣብዚ ቀረባ ግዜ ኣብ ዝገበሮ ቃለ መጠይቕ ግን ዩክሬን ኣብ ምክልኻል እያ ዘላ ድሕሪ ምባል ከቢድ መስዋእቲ ካብ ምኽፋል ምንስሓብ እያ ትመርጽ ክብል ተዛሪቡ። ኣብዚ ማእከላይ ግዜ ኣብ ዝተናውሐ ውግእ እቲ ናይ ዩክሬንን ሩስያን ዘሎ ፍልልይ እናተጋህደ ይመጽእ ኣሎ። ልዕሊ 140 ሚልዮን ህዝቢ ሩስያ ካብ ዩክሬን ኣዝዩ ይተዓጻጸፍ። እዚ ናይ ሩስያ ወታደራዊ ገስጋስ ብሓደ ለይቲ ዝመጸ ኣይኮነን። ካብ ዝሓለፈ ጥቅምቲ ጀሚራ ሞስኮ ንኣቭዲቭካ ንምቁጽጻር ተኸታታሊ ማዕበላዊ መጥቃዕቲ ከተካይድ እያ ጸኒሓ። እቶም ኣብታ ኢንዱስትሪያዊት ከተማ ኣብ ዝርከብ ጽኑዕ ዕርዲ ኮይኖም ዝከላኸሉ ዘለዉ ዩክሬናውያን ንመሬት ዞባ ዶንባስ ብሬሳታት ሰራዊት ሩስያን ብዘዕነውወን ዝተቐጸላ ተሽከርከርትን መሊኦም ኣለዉ። ሩስያ ኣብቲ ግጥም ብኣሽሓት ዝቑጸሩ ወታደራት እኳ እንተኸሰረት፣ ነቲ ጉድለት ቀልጢፉ ብምትካእ ተጥቅዕ ኣላ። ሓይልታት ዩክሬን እውን ማዕረ እቲ ናይ ሩስያ እኳ እንተዘይኮነ ጉድኣት ወሪድዎም እዩ። ሕጂ ሰራዊት ሩስያ ነታ ሃገሮም ቅድሚ 10 ዓመት መጥቃዕቲ ክትጅምር እንከላ ናብ ዝነበሮም ቁመና ዝተመልሱ ይመስሉ። ዩክሬን ነቲ ኣብ ካልእ ቦታታት ዝርከብ ብኣዋርሕ እተሃንጸ ዕርድታት ሩስያ ንኽትሰብሮ ብዘይምኽኣላ ተበሳጭ ኣላ። ኣብ ኣቭዲቭካ ኣብ ዝዋጋእ ዘሎ ኣዛዚ ሳልሳይ ብርጌድ ዩክሬን ሜጀር ሮዲዮን ኩድሪያሾቭ፣ ሩስያ ስልታዊ እምበር ስትራቴጂያዊ ሽቶታት ከተዓውት ኣይትኽእልን እያ ይብል። ሰራዊቱ ብብዝሒ ተዓብሊሎም ሓደ ንሸውዓተ ይዋግኡ ከም ዘለዉን እዚ ኸኣ ምስ ክልተ ሰራዊት ከም ምውጋእ ምዃኑን ጸሓፊ እዚ ዓንቀጽ ጄምስ ዋተርሃውስ ብቴሌፎን ከም ዝተሓበረ ገሊጹ። እቲ ጀነራል ዋላ እኳ ውሕስነት እንተዘይሃበ፣ ሩስያውያን ናብ ከተማታት ፖክሮቭስክን ኮስቲያንቲቪካን ክደፍኡ ከም ዘይክእሉ ሓቢሩ ኣሎ። እታ ክገብርዋ ዝኽእሉ ነታ ኣብ 2024 ኣትሒዛ ሩስያ ተቖጻጺራታ ዘላ ብምብራቕ እትርከብ 15 ኪሎ ሜትር ርሕቀት ዘለዋ ከተማ ዶኔትስክ ዝያዳ ጸቕጢ ምግባር እያ ከኣ ኢሉ። ኣብ ዝተናውሐ ግዜ ዩክሬን ቅድሚ ሕጂ ብፍላይ ከኣ ኣብ ሓጋይ 2022 ንድሕሪት ተመሊሳ እያ። ብግቡእ እተዓጥቀ ዓርሞሽሽ ሰራዊት ሩስያ ንከም ሊስቻንስክን ሴቬሮዶኔትስክን ዝኣመሰላ ከተማታት ከቢብወን ኣሎ። ዩክሬናውያን ነቲ መጥቃዕቲ ደው ከብልዎ ኣይከኣሉን። ይኹን እምበር እቲ ኣብቲ ዓመት ካብ ምዕራባውያን ዝወሓዘ ኣጽዋር ነቲ ወታደራዊ መንፈስ ስለ ዘበራበሮ፣ ዩክሬናውያን ንከም ከርሰንን ካርኪቭን ዝኣመሰላ ቦታታት እንደገና ተቖጻጺሮመን። እዚ ናይ ሕጂ ግና ካልእ ውግእ እዩ። ዓለማዊ ፖለቲካ ብዓውደ ውግእ ዝያዳ ጽልዋ ኣለዎ። ዝተቖራረጸ ናይ ምዕራባውያን ወታደራዊ ሓገዝ ካብ ከተማ ኣቭዲቭካ ናይ ምንስሓብ ቀጥታዊ ኣበርክቶ ገይሩ እዩ። ኣሜሪካ ንዩክሬን ኣጽዋር እተዕጠቐሉ ናይ 95 ቢልዮን ዶላር ባጀት ክሳብ ሕጂ ብዋሽንግተን ስለ ዘይጸደቐ፣ ካልኦት መሻርኽቲ ነቲ ጋግ ክመልእዎ ይቃለሱ ኣለዉ። እዚ ማለት ድማ ዩክሬናውያን ተተኳሲ ከመቓርሑ ስለ ዝግደዱ ሞራሎም ክትንከፍ ይኽእል እዩ። ኣቭዲቭካ ጥራሕ ዘይኮነስ ኪየቭ እውን ኣብ ሓደጋ ክትወድቕ ትኽእል እያ። ቭላድሚር ፑቲን ንብምልእታ ዩክሬን እዩ ዝደሊ። ሕጂ ንብምልእታ እታ ሃገር ኣብ ትሕቲ ቁጽጽሩ ከእትዋ ይኽእል እዩ። እዚ ኩንነት እዚ ነቲ ምዕራባዊ ዓለም ንሩስያ ንምክልኻል ዘርእዮ ዘሎ ሓድነት ናብ ዝነበሮ ዝመልስ ወይ ከኣ ነቲ ናይ ዩክሬን ዋላ እኳ ኣብ ኣቭዲቭካ ኮነ ኣብ ካልእ ቦታታት ዘርኣየቶ ፍሉይ ናይ ምክልኻል ተጋድሎ ብዘየገድስ ኣብቲ ውግእ ክትዕወት ከም ዘይትኽእል ዘመልክት ግጉይ ኣተሓሳስባን ጥርጣረን ከጋድዶ ይኽእል እዩ። ቀንዲ ነቓፊ ፑቲን ፖለቲከኛ ኣሌክሲ ናቫልኒ ኣብ ማእሰርቲ እንከሎ ሞይቱ። ንዝሓለፉ 10 ዓመታት ቀንዲ መራሒ ተቃውሞ ሩስያ ዝነበረ ኣሌክሲ ናቫልኒ ኣብ ቤት ማእሰርቲ እንከሎ ከም ዝሞተ ሰብ መዚ እታ ሃገር ኣፍሊጦም። ቀንዲ ነቓፊ ፕሬዚደንት ቭላድሚር ፑቲን ዝነበረ ናቫልኒ ቅድሚ 2 ዓመት ማእሰርቲ 19 ዓመታት ካብ ዝፍረድ ንድሓር ኣብ ቤት ማእሰርቲ እዩ ጸኒሑ። ኣብ ዝሓለፈ ወርሒ ታሕሳስ ኣዝዩ ኣጸጋሚ ናብ ዝተባህለ ካብ ሞስኮ ንኣንፈት ሰሜን ምብራቕ ኣብ ሳይቤርያ ናብ ዝርከብ ኣዝዩ ዝሑል ቤት ማእሰርቲ ተደርብዩ ጸኒሑ። መራሒ ሰልፊ ተቃውሞን ቀንዲ ነቓፊ ፑቲንን ዝኾነ ናቫልኒ ፖለቲካዊ ተባሂሉ ብዝእመን ክሲ ተፈሪዱ እዩ ተኣሲሩ። እቲ ናቫልኒ ተኣሲሩሉ ዝጸንሐ ቤት ማእሰርቲ እቲ ፖለቲከኛ ከም ዝሞተ ክገልጽ እንከሎ፣ ሎም ንግሆ ቁሩብ ምንቅስቓስ ምስ ገበረ ሕማም ከም ዝተሰምዖን ሽዑ ንሽዑ ሃለዋቱ ከም ዘጥፍአን ኣመልኪቱ። እቲ ቤት ማእሰርቲ ኣብ ዘውፅኦ መግለጺ ሰብ ሞያ ሕክምና ህጹጽ ረድኤት ሕክምና ብምሃብ ህይወቱ ንምትራፍ እኳ እንተፈተኑ ኣይሰምረን ይብል። ናቫልኒ ቅድሚ ሓደ መዓልቲ ብቪድዮ ናብ ዝነበሮ ቆጸራ ቤት ፍርዲ ኣብ ዝቐረበሉ እዋን ኣብ ድሓን ኩነታት ኮይኑን እናሰሓቐን ተራእዩ ነይሩ። ኣዲኡ ዝኾነ ሓዘን ክሰምዕ ኣይደልን፣ ብ12 ለካቲት ኣብ ቤት ማእሰርቲ ርኢናዮ ኢና፣ ጥዑይን ሕጉስን ኮይኑ ብህይወት ነይሩ እዩ ኢላ። ጠበቓ ናቫልኒ ሊዮናይድ ሶሎቪዮቭ ኣብዚ ጉዳይ ርእይቶ ክህብ ከም ዘይደሊ እኳ እንተገለጸ፣ ናይ ቀረባ ተሓጋጋዚኡ ዝኾነ ሊዮናይድ ቮልኮቭ ሰብ መዚ ሩስያ ናቫልኒ ኣብ ቤት ማእሰርቲ ከም ዝቐተልዎ ዝኣመንሉ መግለጺ ወግዓዊ ገይሮም ኣለዉ። እዚ ኩነታት ሓቂ ይኹን ኣይኹን እነረጋግጸሉ መንገዲ ግን የብልናን ክብል ኣብ ኤክስ ጽሒፉ። ሞት ወዲ 47 ዓመት ናቫልኒ ዝምልከት ኣብ ሓንቲ ግዝኣት ሩስያ ምብጻሕ ንዝገብር ዘሎ ፕሬዚደንት ፑቲን ከም ዝተነግሮ ወሃቢ ቃል ዲሚትሪ ፔስኮቭ ኣረጋጊጹ። ከም ጸብጻብ እቲ ኣርቲ ዝተባህለ ማዕከን ዜና ሩስያ፣ ናቫልኒ መርጋእ ደም ኣጋጢሞ ነይሩ። ኣብ ሕሉፍ ሓኪሙ ዝነበረ ኣሌክሳንደር ፓሉፓን ግን እዚ ድሕሪ ምርመራ ኣስከሬን ዝፍለጥ እዩ ክብል ይነጽጎ። ኣብ ውሽጢ ሩስያ ኣሎ እዩ ዝብል ሰፊሕ ብልሽውና ብምቅዋም ጎስጓስ ክገብር ዝጸንሐ ናቫልኒ ናብ ቤት ማእሰርቲ ቅድሚ ምእታዉ ቅድሚ ሓደ ዓመት ነርቭ ብዘጥቅዕ ንጥረ ነገር ተመሪዙ ከም ዝነበረ ይዝከር። መብዛሕትኦም ነቐፍትን ተቃወምትን ፑቲን ካብ ሩስያ ሃዲሞም ኣብ ካልኦት ሃገራት ዝቕመጡ ኮይኖም፣ ናቫልኒ ግን እቲ ሓደጋ ምስማም ምስ ኣጋጠሞ ንኣዋርሕ ኣብ ወጻኢ ሃገር ኣብ ሕክምና ድሕሪ ምጽናሕ ናብ ሃገሩ እዩ ተመሊሱ። ናቫልኒ ኣብ ሩስያ ምስ ተሰመመ ሕክምና ንኽረክብ ናብ ጀርመን ተወሲዱ ንኣዋርሕ ተሓኪሙ ናብ ሃገሩ ምስ ተመልሰ ኣብ ቀይዲ ኣትዩ። ቅድሚ ሕጂ ናቫልኒ ኣብ ፕሬዚደንታዊ ምርጫ እታ ሃገር ንፕሬዚደንት ፑቲን ንምፍላም እኳ ድሌት እንተነበሮ ኣብ ምርጫ 2018 ንኸይሳተፍ ተኣጊዱ ምንባሩ ይዝከር። ወሃቢት ቃል ኣሌክሲ ናቫልኒ ዝኾነት ኪራ ያርሚሽ ብዛዕባ ሕልፈቱ ክሳብ ሕጂ መረጋገጺ ከም ዘይተዋህቦም ብምግላጽ ሓበሬታ የብልናን ኢላ። ናቫልኒ ዝነብረሉ ቤት ማእሰርቲ ብዛዕባ ሞቱ ሓበሬታ ወዚዑ ኣሎ፣ ንሕና ግን ምሟቱ ዘረጋግጽ ዝኾነ መረዳእታ የብልናን ክትብል ብኤክስ ሓቢራ። ጠበቓኡ ብነፋሪት ናብ ሳይቤርያ ክጓዓዝ ዘሎ ኮይኑ ኣብኡ ምስ በጽሐ ሓበሬታ ከም ዝህባ እውን ገሊጻ። መራሕቲ ብዛዕባ ሞት ናቫልኒ እንታይ ኢሎም? ፈረንሳ ጭቆና ሩስያ ብምቅላስ ብህይወቱ ዋጋ ከፊሉ እዩ ክትብል እንከላ፣ ሚኒስትሪ ጉዳይ ወጻኢ ኖርወይ ሰብ መዚ ሩስያ ብሞት እቲ ፖለቲከኛ ሓላፍነት ክስከሙ እዮም ኢሉ። ኣብ ሙኒክ ኣብ ዝካየድ ዘሎ ኣኼባ ድሕነት ዝሳተፍ ዘሎ ሚኒስትሪ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ እቶም ብዛዕባ ሞት ናቫልኒ ዝወጽኡ ዘለዉ ጸብጻባት ቅኑዓት እንተኾይኖም፣ ኣብ ቤት ማእሰርቲ ሩስያ ምሟቱን ፍርሒ ሓደ ሰብን ነቲ ኣብ ሕመረት ናይቲ ፑቲን ዝሃነጾ ስርዓት ዘሎ ድኽመትን ምብስባስን ጥራይ እዩ ዘጉልሕ። በዚ ሩስያ ተሓታቲት እያ ኢሉ። ወሃቢ ቃል ፑቲን ዲሚትሪ ፔስኮቭ፣ ሓካይም ብገለ መንገዲ ነዚ ክፈልጥዎ ኣለዎም ኢሉ። ሚኒስትር ጉዳያት ወጻኢ ዓባይ ብሪጣንያ ዴቪድ ካሜሮን፣ ድሕሪ ሕጂ ዝኾነ ሰብ ዘስካሕክሕ ባህሪ ስርዓት ፑቲን ኣብ ሩስያ ክጠራጠር የብሉን ኢሉ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።